ዓምታና እያ ኣክል እያ መፅያ በርከ ፈልጠ እያ ኣነ በዓል መን እንታይ ገብሩ ኣለዉ ብድሕሪት ኮይኖም ኩሉ ፈልጦ እየ ምሳይ ኣምዋ ኣሎም ኣብዚ ሕጂ ኣነ ሽም ክጠቅስ ኣይደልን እየ ግን ዝሕመቕ ነገር የብልኩምን ደሰክፍ ነገር የብልኩምን ኣብ ናይ ኣሰና ግዜ ሓቲተኩም ነረ እየ ትዝክሩ ኢኹም ንዕኦምን ሓቲተዮም እየ ክንዲ ግንባር ጤል ትኸውን ሲ እስኻትኩም ካብ ሕጂ ገና ዳስ ናይ ግድፍ ደብረስኩምስ ሰብ ምስጓግ ክሰጉዮም ውዒሎምኑ መዓልቲ ኢንተርቪ ተዳ ምስጓግ ጥራይ ትነብር ኮንካ ታ ክትገብር ትጅምር ቀዳይ ነገር ኣፈታት ሓግርጭት ዜሮ ቅድም ግርጭት ኢኻ ትፈትሕ ካልኣይ ነገር ፖለቲካዊ ኣካይዳ ብሽምግልና ኣይፍታሕን እዚኣ ጠጠዋ ብልዋ ፖለቲካዊ ኣረኣያኹም እዝን ንዓናይ ውክልኒ ተልካ እንካን ሃባን ፖለቲካ ብሽምግልና ዝፍታሕ ተዘቦ ናይ ህወሓትን ናይ ብልፅግናን ናይ ጀባን ሻዕብያን ተፈትሐ ሓቀ ዶ እዚታት ተመክሮ ተጠቀምሉ ፖለቲካ ብሽምግልና ኣይፍታሕን እዩ ፖለቲካ ብወረቀትካ ተቐርብ እዝን ነጥብታትካ ተቐርብ በዚ ትሰማዕ ትኸይድ በቲ ዘሰማዕካ ትኸይድ በቲ ዘየሰማዕካ ከዓ ብግዜ ትፈትሖ ስለዚ ኩሉ ግዜ ሽምግልና ዋላ ድሕሪ ሕጂ ተመክሮ ክኾነኩ ወረቅትኹም ሒዝኩም ሽምግልና ድበሃል የለን ናይ ጀርመን ከይርኢና የላ ከድና ምሽ ነርና ኩሉ ርኢናዮ ኒና ሕጂ እንታይ እዩ እስኻትኩም ትሕዝዎ ዕላማ ንዓና ዝምልከት በርከስኩም ኣባላት ብርድና ሓመዱ ኢኹም ማንም ሰብ ብርጌድና ሓመዱ ዋጋ ዝኸፈለሉ ኩሉ ኣባል እዩ ሕጂ ንሶም ካብ ትልግሱ ስለ ዝበልኹም ኣኺልኩም ናይ ብርጌድና ሓመዱ ኢኹም ኣይኮንኩም ማለት ኣይኮነን ተረዲኹምኒ ብከምዚታት ነብስኩም ክስታይ ትግበር እስኹም ካባኹም ላዕሊ ኣባል የለን ኣባል ብርጌድና ሓመዱ ኢኹም ብዝበለፀ መንገዲ ከማን ክትወፁ ትኽእሉ ኢኹም ናይ ሓሳብ ኣፈላላይ ደለኩም እምበር ፀላእትኹም ኣይኮኑን ተደኣ ከመሓድሩ ዘይክእሉ ኮይኖም ተደ ክመርሑ ዘይክእሉ ኮይኖም በቃ ኣነ ምስቲ ክመርሕ ዝኽእል እየ ተኸይድ ኣነ ንባዕለ ክሕግዞቱ ኮይነ ስለዚ ደሰክፍ ነገር የብልኩምን ገና እይቲ ቃልሲ ገና ብማንካ የልዓልና ኣሉና ኣለና ምስ 50 ዓመት ታንክን ባንክን ዘለዎ እዩ ክንደይ ዕድ ናህና ዕድሜ ናህና ሓንጎል ተጠቕሚ ስርዓት እዩ ስለዚ ገና እይቲ ግዜ ንዓኻትኩም ከማን ክሳዕ ትበስሉ ክትፀኒሑ ኢኹም ከማን ኣብዚ ግን ካብ ሕጂ ደሰክፍ ነገር የብልኩም ዋይ ምስኪናይ ከምዚ ኢሎም ሰይጎም ካኸም ድበሃል ነገር የለን ኣይደለይዎን ከይድሎ ናቱ መስመር ገብር ዳሲት ከምዚ ናይ ህግድፍ ካባናተ ዘይኮይኑ ከምዚ ክትከውን ኢኻ እንዳበልካ ዝግበር ዕንደራ ግን ኣይቅበሎን ኣነ ድለዮም በልኹም ተደልዮም ኣውራጃ በሉ ገለበሉ መን እዮም ብዕ ስለ ዝኸዱ ዘለዉ ንፈልጡ ኩሉ ግዜ እንታይ ይመስለኪ ሓደ ዝመርሕ ዘሎ ኣካል እንተ ደኣ ክፈትሕ ዘይክእል ኮይኑ ግርጭት ንዓኻ ምፅላም ይዛኣቱ ልክ ሃምዛ ናይ ኢሳያስ እያ ጂ15 መፂኦም ናህና ነይሮም ኣውራጃውያን እዮም ዶ ከምዚኦም ዶ ወዲ ዓሊ መፂኡ ናይ ሙስሊም ናይ ጃሃድ ዶ ገለ መፅ ከምኡ እንዳበሉ እዩ ድኸይድ ሕጂ ቶለሬት ክገብር ዘይክእልቲ ኮይኑ ሓደ ፖለቲካዊ ኣመራርሓ ወዲቑ ሉ ኦረዲ ሰኢልካ ብሕምባሻን ብሻህን ዝቕፅል ቃልሲ የለን ቃልሲ ወረቃቅትካ ሒዝካ እዩ ኣብ መወዳእታ ስኻ እንታይ ክትገብር ኣለካ ናበይ ክትቀይድ ኣለካ መቃልስትካ በዓል መን እዮም ኣይ ኣይሰከፍኩም ተደልዮም ኣውራጃ በሉ ገለበሉ ናይ ኣተሓሳስባ ጉዳይ እዩ እስኻ ተሓሳስባ ኸ እንታይ እዩ ኣነ ንኤርትራ ፍታሕ ደምፁ ካብ ሓንቲ ስድራ ዋላ 14 ደ መርሕዋ እንተ ዓዲ ብዲሞክራሲ ገይሮም ዝመርሕዋ እተኮይኖም ንታይ ግድሰኒኒ ግን እቲ ሽግርታይ ድኸውን ደሎ ተምፅኦም ተኣኪቦም ታብ ድሕሪት ትመፅእ ድሓር ኣብቲ ምርጫ ንባዕሉ ኣነ ብናይ ከቨንትሪ ብጣዕሚ ሪዘርቭ ድየ ነረ ስኢልካ ከም ውሕጃ ምፅኢካ ኢድካ ዊጣ ይተብል ኒሃ ከምኡ ድበሃል ነገር የለን ኣባል ብርጌድና ሓመድ ጥራይ ክመርፅ ነይሩ ኣብኡ ትዝዓበየ ገጋኹም እዩ ሕጅታይ ክብለኩም ደልየ ከንዎ ሓይደልን እየ ዋላ ሓንቲ ሕቶ የብለይን ኣነ ርእቶ ይደለኒ ከተባባዐኩም እየ መፅ ኣጆኹም በቲ ዝመስለኩም ተቃለሱ ተረዲእኹምኒ ጥራይ ንፁርነት ይሃልኹም ዋላ ሓንቲ ስኽፋ ይበልኩም ዋጋ ኮያኹም ትኸፍሉ ዘለኹም ከፍ ኢሉ ዘስራሓኩም ሰብ የለን ሓራይ ዝቅድሚ ሕጂ ዝገበርኩሞ ከዓ ውፅእ ዘዋፅ ዝገበርኩሞ ኩሉ ኣብ ምምራሕ ኣብ ምቅላስ ድማ ዘጣዕሰኩም ነገር የለን ሓደ ስጉምቲ ንቅድሚት እዩ ካብኡ ኤክስፐሪንስ ተማሂርካ ከመይ ጌርካ ብላዓል ትበፅሕ ምስቶም ንዓኹም ዝመስሉ ከዓ ኮኔክትድ ጌርኩም ብዓለም ደረጃ ከዓ ትገብርዎ ኣይትሰከፉ ስኦ ክብለኩም ደልዩ ንዩ ፍሬታ ክንራኸብ ኢና ኣብ ፍትዊ ኣጆኹም ንዩ ጋይስ እታ ሰደድካለይ ክስታይ እውን ቀዲመ እውን ርእያ ፀኒሕ ሕጂ እውን ርእያ ኣለኹ ካብኡ እውን ኣጋጣሚ ነዝብ ዘሎ ህዝቢ ንኸብርሃሉ ኩሎም ኣብ ሕቱ ክናቱ ምንቲ ማዓሰብ ዝፅበይ ዘሎ ኣብ ዝሪጋ ገይሩ በቃ ካላስ ኣነ ቻው ኣውርድኒ ዳ ክሳብ ዝኣቱ ኣነ ናተይ እውን ነዋሕ ኣይኮነትን እየን ይበል ፎርቲ ተተብየ ፅቡቅ ነሩ ይሕፅር እናበለ ሕቶታት ሎ
ጥቅም የብለን ዳሓን ዋላ ግዜውን ትወስድ ኣይኮነ ታ 9,000 ንፈልጣኒ ኢና ኩላትና ማለት ታ ፀብፃብ ሕጂ ውሪ ድማ ዘለው ሲ ንዓ እውን ቶታሊ ኣይዘኮርዋን ከም ናይ ዓብዪ እንግሊዝ ገንዘብ ዘለና ገንዘብ ኢሎም እዮም ደምዲሞሞ ዘለዉ ማለት 9,000 ንኩላትና ንዝኩሮ ኢና ናይ ህሩማት ኢልና ዘዋፃናዮ ብዛ ዓዲ ዩከይ ዘዋፅኦ ማለት እዩ። ንሱ እውን ሕጂ ኣይ ናትናን እዩ ናይ ዩከይ ኣይኮነን ናትና ኣይኮነን ናቶም ዩናይቶም ህሩማት እዩ። ኣጋጣሚ ኣብቲ ናይ ግሎባል ቁኑዕ ኣካያይዳ ስለዘይነበረ ነቲ ግሎባል ክንህቦ ስለዘይደለና ኢና ሒዝናዮ ዘለና ገንዘብ ትዝነበረ ማለት እዩ። ሕጂ ግን ንዓ እውን ትዝክር ወረቀት ታ ብወረቀት መፅያ ዘላ ሲ ንዓ ዘይትዝክር እያ ኩሉ ኣባል በርጌና ሓመዱ ክፈልጦ ዘሎ ተን 9,000 ንህሩማት ኢሉ ዘዋፅን ሰብ እየን ክብለኩም ደልየ ተንኪ ኣረ ብዙሕ ሰብ ፍትው ክዛረብ ኣለዎ እናበሎ ኣብዚ ታሕቲ ይፀሕፍልካ ስለ ዘለዎ ኣፈ ሒዘ ኦኬ ሃራይ ሕጂ ናብ ከምቶም ወፂ ንገርኒ ኣይትሕልፍለይ ኣይርኦን ዘለኹ ኣዛረብ እዮ ስቕበሊ ገለብሉ ንለው እዚ ታሕቲ ኣነ ነቲ ግዜ ከይከይድ ብዙሕ ሰብ ብሪጋ ስለዝበለግዜተተ ፉርታሓፍተይ የት እዮም ቶም ዝሓትሞ ስሙስክከይድ ማለት ብኸም ኢለ እምበር ከዛረብ ፀሊአ እዩ ኣይኮነን ብዙሕ ክንዛረብ ምደለና ብኸም ኢለ ኮንኩን ይቕሬታ ኣሕዋት እንድሕር ሕቶታት ኣልዩ 3-4 ብሓንሳብ ይሕተት እሞ ኩላትና ነቲ ሕቶታት ሒዝና ብክምልሶ ዝግብኦ ሰብ ይምልስ ማለት እዩ። ብላዕሊ ደ ኦኬ ብታሕቲ ትጅምር ኣይቲንክ ብላዕሊ ማለት ቤን ዝብል ቤንቱ ሰላም ሶሪ ዝሓንቲ ጠኒሐ የሕልፍ እዮም ባናተይ ቪዳያ ክፍተነኒ እቶም ፍለወር ናተይ ውሕዳት እዮም ዘለዉ ይቕሬታ ኦኬ ሶሪ ሶሪ ቪድዮ ዘይከፍት ሰብ ስለዘይቀበል ብጣዕሚ ቅሬታ እንዳሓተትና። እሺ ኦኬ ወድጋሽ ወድጋሽ ሰላም ወድጋሽ ፍሬታ ሰላም ድ ሓንቲ ደቂቀ ብዲቪዶ ክንዛርብ ምክንያቱ ኣብ ፅቡቅ ቦታ ስለዘየ ኣለኹ ሓንቲ ማለት ንዓይ እዚ እቲ ሓጓስን ንኣዳን ይደለኒ ካልእ ይብለኒ ፍርቂ ደቂቅ ክንዛርብ ፀገም የለን ኣጆኹም በርቱዕ በሉ እሺ ፀገም ዝበሃል የለን ሰናይ ምሸት ዝሓወይ ሶሪ ብጣዕሚ ሕጊ ሕጊ እዩ ምሽ ሶሪ ኣይተሓዝብለይ ሕጊ ሕጊ ስለዝኮነ እዩ ቪድዮ ከፊትኩም ይኹም ተሓቱ ተባሂሉ ስለ ዝኾነ ኣብ ሕጊ ከዓ ሕጊ እያ እታ ሕጊ ከዓ ሕጊ እያ ሰላም በርጌዳዊ ሰላም ሰላም ይሕዋ ትርኢኒ ኣለኹም ዲኹም ሕጂ ትረአ ኣለካ ጥናካ ወይከዓ ሰላም ተኺኢልካ ሽምካ ንገረና ወይከዓ ሰላም በርጌዳዊ ብርሃን ላይ ነባሃል ካብ ጀርመን እየ ሓንቲ ሕቶላትን ንፍትው እቲ ናይ ገንዘብ ስይ ድሕሪ ወርሒ ንፈረቃ እንዲ ገለ ርእዮ ኢሉ እሞ ክሳብ ክንደይ እምነት ገርካ ከዓ ድሕሪ ወርሒ ንፈረቃን ክትሪኦ ማለት ወሲንካ ነቲ ገንዘብ ተረድያትካ ሕቶይ እወ ውረ ደሞ ሽዑ ክምለሰልካ እዩ ንእሽተይ ከምዚ ልዋኸ ኣለኒ ንዓይ ኦኬ ፅቡቅ ብጣዕሚ ከምዚ ምባልኩም ዋላ ንዓይ ደሳ የብለን እንዲ ግን ክትፈልጥዎ ዘለኩም ከዓ ኣሕዋት ተቃለስቲ ማለት ከምዚ ተረድኦሞ ገለታት ማለት ኣይኮነን ኩሎም እንታይ ደኣ ኣብ ውሽጥካ ዘሎ ፀገማትን ክትፈትሕን ከለካ እሱ እቲ ናይ ብሓቂ ቃልስቲ ተቃላሳይ ማለት ካብ ህግደፍ መፅ ተረድኦ ገለታት ኣይኮነን ቅድሚ ሕጂ ህግደፍ እንታይ ትገብር ነራ እዚ ቃልስቲ እዚ ከይበፅሐ ክለ ላይክ ሂብካ ገለታት ሂብካ ኢላ ተሓቶም ነራ ሕጂ ከዓ ነቶም ኣባላት ነቶም ኖርማል ዘለዉ ቪድዮ ላይክ ሂብኩም ወይ ቪድዮ ሸር ኢልኩም ኢሎምን ክእሎ እዮም ሕጂ እዚ ቃልሲ ይኮነን እንታይ ደኣ ዕንወት እዩ እዚ ለዚ እስኹም ከዓ መዓት ስራሕ ይፅበየኩም ዘሎ ሕጂ ተቢዕኹምን ስራሕኹም ተቢዕኹም ኣባላትኩም ከዓ ኣብ ቲክቶክ ካብ ፅልእን ካብ ቅርሕንትን ካብ ፀቢብነትን ናፃ ክኾኑ ኣለዎም ኣብዚኣ ክትጥንቀቀለኩም ኣባላትኩም ክትቆፃፀር ኣለኩም ከምዚ ምግባርኩም ብሓንሳብ ኣለና ተንኪው ቀፅልዎ ጥራይ ክብለኩም ደሊ ቻው ኣራይ ዝሓወ ንኪ ፍትው ታሕቱ ከብሩ ደሞ ታሕቱ መልሰሉ ኢኻ ንእሽተይ ኣሓጠር ስለዝኮነ ትመልሰሉ ሚት ኣለካ ፍትው ሓወይ
ندحر عليهم وخطة دايب تخلي اخي خمزة الله وخب زحام مالات ندح زي اللقين تقول له يكنا ندحر عليهم قلن علوني علوني هذا يبقى بلد عم بزح التخن واسم اش هاراي تسفى اوكي سلام تسفى سلام سلام تسفى اوكي اي ثينك يلا مسلم اليوم ريكويست مس جبرو بس انا بصراحه ملسي مالي اي ثينك حتى تدلي غاديها خلاي غزي ريكويست سديد كالي مالي حوي اي ثينك حتى تخونو هوفلي هوفلي حتى تدلي هكون مالي اوكي مالك فتا تحت الدليل هذا مالي حوي عنده بدي غادي عند عنصا ما يقول لك نو نو ريكويست سديد كاكو مالي ريكويست سديد هو هو دان دان كوردكا كيران اوردن بقرا كملس ايش هر ايش اوكي اوكي از فيديو كنت كفتا يتخلني ها سوري فتوي يلا نزح حتى السب اسكاب زمتو تا حتى ملسه ساقم زلو يكونن يا كساب خندي امنت غير كاتشك اي غور كاين حد ور حنقلن صني خايلني حد ور حنقلن كمان يكون كنت صني انا لعلي مالتي مالس انا سيخ ساب قرو غزي تشك اي غور كون حجتي انا زبلو زنوركو سام تايمز دق سبات كمتنات كان لبي وي كمتنات كان تحاسب تحاسبو بقليل نعاخ خد كعخان بقليلو اتزدلي وخو غبرن يخول يا حجي انا كم دي زبها الحساب ويقال زخنا نقرا اينا برنن اتاز حاتوتني ملي سلوم بعليون ابقالع نقرا يوم او اخيبا نقرا يوم ام ميدياون نقرا يوم مالتي حجا انا خابوهم او يخودي ام زبل امنتي زلن خمتناتي مالتي انا يا بسنا وز اتا زبالكوام نعوم دقي ميا او قدمي يوم يلا يوم يه كلتا قزي يدوي لما ابز حاتوتني حجي كمتناتي سلاز حاسوكو انا نتي بانكي تشكي قبري نفركون مالتي دحراي دحري خندي قزيه بانكي ناي سبات غيروم نهزبي غنزب كواتو مس جمرو تي غنزب تشك تقبرنا تي غنزب يلن توتالو حجي خولو تدي تايل معاسد خندي وسيدوم بعلت كندي نابيناي بانكا اتيو من يتغنزب اساقا قيروو نعيكا معاس حاتي تومني ازي بومولو بدي تايل حيزي مالاتي بدحري حجي سامتايمز اندحر دع غيرو خوين كاسي كالي اسبتون كل زا حسبال كاس سب نعخا كتقع كان قدل كان كبل كان كاسي كان يخيليو زاسوي عاني بقنعنا كنتا انا دا حسبال نوركو نافذ بخراخو بني مسز بي ويكاتو بايتو ركب كجبر مسوم هين مين كبهال بدحري انا فريمه خبوميه مالتي كما يا قايل اليوم منياتو افتيناتنا حقنا يبرجنا حمود انت اذا بالمسلكم يا عاد بايتو اكل تمزمقل وي ابايتو مسمم مزي مسمم زي بيقولوا مزفطر بقصبت غبا اي صوعي زبل مالتي اب عسره نطب حدا لكم ندحداتكم ابدا عد زلهم وين تحقنا برجن حمود ناي كيزر لكم مالتي ابايتو مسمم ما عند حدا زيله ويكاني ناب كلته نمقال عند حدا موصيو بقسمت غباي صوع اب عسر انت بحد لكم حجي بايتو نتا تفال عليه خلو انا زفر مالكم مغنيات يبليني ليه اقربنا انا حزب زو قداي كنغلصلو منت حزب تهزب بزبلنا ويكا بزهبنا مخري كما غيرنا هم نفوت حديو ويكان عقوم تقاقهم اللهم اندحري لكم قيقان كنت صعبوا بمبال كومي عنا سلاح حاسيبه تشك زي قوركوه دحرا تشك مس قوركوه قين نز قداي بمولو كم زي قيرهم كم تعانتو يسام زبولو بعل سامي بزعاز قداي زين داتا لازبو وداتا زاربو خلو قداي سر قومي قبرني رمسام نتقنزب كلو اقحط قبلمو ناب حدا كل قسب مالتي حجي سوري قومو غنو بركلنا كافتا بانك سوري قوم مايام قايس كتولت وابزي بنصر كتحزوا هذا لهم كافتا بانكي كلن سرقين جين اتسرق نصو اما علاو عيلو مخم زيجيرهم نحنا بيكم دولو اين فوقنا يكوننا نبزلنا
ኣብታ ናይ ውልቂ ሰብ ከምዚ ገበርዋ ግን ብስርቂ ኣሰኻ በፍሉጦ ዝበሃል የለን ባይቶ ይፈልጥን እዩ ህዝቢ ይፈልጥን እዩ ኣነ ኣካል ናይቲ ፋይናንስ ዝነበርኩ ይፈልጥን እየ ብዘየፍልጦ ንሕዳ ገይሮሞ ሰሪቆሞ ማለት ስለዚ እዚ እዩ እቲ ኣነ ዝነበረን ወይ ስለምንታይ ቸክ ዘይገበርክዎ መሊሰልካ ክኸውን ተስፋ ገብር መካል ሕቶ ተልዩ ወይ ከዓ እቶም ልዑላ ተልዩኩም ይሕዋት ምናልባት ኣብዛ ዝሓተተ ንክትምልሱ ትኽእሉ ኢኹም ግን ናተይ ስለዝነበረት ኣያንሳ ትበላሙ ፍቱ ኣያንሳ ናይ ጃኪ ሕማ ኣላ ጃኪ ሕማ ኣላ መሊስካ መሊስካ ወሪድካ ክልተ ከፊት ሎ መስለኒ ጃኪ ወይ ኣብቲ ቪድዮ ወይ ካልእቲ ከፊት ሎ መስለኒጃኪ ክፈታ ስካ ሕጂ ወሪድካ ተመለስ ጃኪ ሓዊ ወሪድካ ተመለስ ታብታብ ግበሩ ወርኒንግ ሰዱል ያለው ታብታብ ግበሩ ታብታብ ግበሩ ኩላትኩም ኣለዉ ክድዮም ዳሓቱ ፍሩተ ጃኪ መላለስ ኣሎ ሽዑ